ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ምስ ኣባል ባይቶ እታ ሃገርን ኣመሓዳሪ ኢማረት ራስ ኣል ኸይማን ሸኽ ስዑድ ቢን ሰቓር ኣል ቃስሚ ብምርኻብ ኣብ ምድንፋዕ ሽርክነታዊ ቁጠባዊ ወፍሪ ዘትዩ። ኣብቲ ብ22 ታሕሳስ ዝተኻየደ ርክብ ኣምባሳደር ዑስማን ሰላምታ ፕሬዚደንት ኢሳያስ ኣፈወርቂ ድሕሪ ምትሕልላፍ ክልተኣዊ ዝምድና ኤርትራን ሕቡራት ኢማራት ዓረብን ብሓፈሻ ኣብ መንጎ ኤርትራን ኢማረት ራስ ኣል ኸይማን ድማ ብፍላይ ክግበር ዝከኣል ቁጠባዊ ወፍርን ካልእ ንክልቲኡ ወገን ዘገድስ ጉዳያትን ከም ዝተመያየጡ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኢማረት ራስ ኣል ኸይማ ቁጠባዊ ዝምድናኣ ምስ ኤርትራ ንምድንፋዕ ንዘለዋ ድልውነት ዘረጋገጸ ሸኽ ስዑድ ንኤርትራን ህዝባን ሰላምን ብልጽግናን ብምምናይ ፕሬዚደንት ኢሳያስ ዑደት ክገብር ዕድመ ኣቕሪቡ። ኢማረት ራስ ኣል ኸይማ ሓንቲ ካብተን ንሕቡራት ኢማራት ዓረብ ዘቑማ ሸውዓተ ኢማራት እያ።